ዩቲዩብ ቻናል ከመይ ተቐኒዩ ኣነ እግዚኣብሔር ይመስገን እስኻትም ድማ በብዘለኽምዎ ሰላምን ቅሳነትን ዕብየትን ኣሳልጦን እናትመነኹም እንሃሎም ማዓንቲ ሒዘልኩም ዝመጻኹም ድማ ሕፅር ዝበለት ጠቐሚት ዛንታ እያ። ያው ኣነ ኣንበያ ስለ ዝጠቐመትኒ ለኣኻትም እውን ጠቕመኩም ብምባል እያ ከካፍለኩም ደልየ ክቡራት ኣሕዋተይ ላፍታ ዛንታ ክብለኩም። እታ ዛንታ ኣብ ሓንቲ ንእሽተን ገጠር ሓደ ሓረስታይ ሓደ ውላድን ሓደ ፈረስን ዘለዎ ሰብኣይ ነይሩ። መነባብሮ ድማ ትሑት ስለ ዝነበረ ብቲ ፈረስና ትቐልዓ ከዓኒ ብዝከኣሎ መጠን እቲ ውላድ እዩ ዝሕግዘ ነይሩ። እናቲ ፈረስ ብኡ ገይሩ ንሓረሰ መነባብሮ ኩሉ ብኡና ክኾነ ተሎ ካብ መዓልታት ሓደ መዓልቲ ግን እቲ ፈረስ ናብዚ ላይ ተባሃለሉ ቦታ ጠፍአ እሞ ሰኣኑ። ካብኡ እቶም ጎራውቲ ናብ መፁ እንታይ ኢሎምዎ ዋ ኣተዚ ሰብኣይ እንታይ ሕማቕ ዕድል እኒአዎ ይብልዎ። ጎኦም ከዓ ዋ ቅርሱስ ዕድል እዩ ዘለዎ እዚ ሰብኣይ ይብልዎ። ጎኦም ከዓ ሕዚ ሓደ ፈረሱ ሓደ ንሓዲኡ ጠፊዎስ ከመይ ገይሩ ክሓርስ እዩ ከመይ ገይሩ ከገልግል እዩ ይብልዎ። ሰብኣይ ድማ ድሕሪ ርእቶ ናይቶም ሰባት ብምቕባል ዋ ምናልባሽ እኮ ዕድለይ ሕማቕ ክኸውን ይኽእል እዩ ቅርሱስ ዕድል ክህልየኒ ይኽእል ኢሉ ተቐበሎ። ድሕሪ ንእሽተን ግዜታት እቲ ፈረስ 6 ፍራስ ካብ በረኻ ሒዝሎም መፀ። ሰባት እቶም ጎራውቲ ብምግራም ድማ ከምቲ ልሙድ እንታይ ኢሎሞ መፂኦም ናብ ገዝኡ ማለት እዩ ዋ እንታ እዚ ሰብኣይ ርሑስ እዩ ፅቡቕ ዕድል እዩ ዘለዎ ሓደ ፈረስ ጠፊእዎ 6 ፍራስ ሒዙሉ መፂኡ ናበሉ ተገሪሞም ማለት እዩ። ከምኡ ናበሉ ዋ ርሑስ ዕድል እዩ ዘለካ በቃ ሃፍቲሙ እኮ ሰብኣይ ዳኣ ደጊም ሃፍቲሙ ገለ በቃ ናበሉ ርእቶኦም ይህቦሞ። ሰብኣይ ከዓ ድሕሪ ርእቶ ናይ ሰባት ምቕባሉ ምናልባሽ ሓቆም እዮም ፅቡቕ ዕድል ክህልየኒ ይኽእል እዩ ብምባል ተቐበለ። ብምቕባል ሂወት ድማ ቀፀለ። እቶም ኣፍራስ ናይ በረኻ ሓያላትን ምንም ምስ ናይ መነባብሮ ምስ ከምቲ ኣብ ገዛ ዝነብርዎ ናይ በረኻ ነፈላላይ ስለ ዘለዎ ወዲ እውን ናይ ግዲ ከላማሙዶም ስለ ዝኽእል ነቶም ኣፍራስ ኣብ ምግላብ ይኹን ኣብ ስራሕ ይኹን ቀስ ብቐስ እናገበረ የላሙዶም ነይሩ። እና ካብ ዕለታት ሓደ መዓልቲ እቶም ዘላሙዶም ዝነበረ ኣፍራስ ወቂዖምዎ እግሪ ተሰይሩ ማለት እዩ። ካብኡ እንታይ ኢሎሞ እቶም ጎራውቲ ከምቲ ልሙድ ዋ እንታ እዚ ሰብኣይ ሓደ ንሓዲኡ ወዱስ እግሪ ተሰይርዎ ሕዚ መን ክሕግዞ እዩ ከመይ ገይሩ ትነብሮ ክደፍኦ እዩ ከመይ መን ክሕግዞ እዩ ዋ ሕማቕ ዕድል እዩ ዘለዎ እዚ ሰብኣይ ቅርሱስ ዕድል እዩ እናበሉ ከምቲ ናይ ኩሉ ግዜ ርእቶ እናሃብዎ መፂኦም ማለት እዩ። ሰብኣይ ከዓ ከምቲ ልሙድ ዋ ሓቆም እዮም ኣነ ቅርሱስ ዕድል እኒአኒ ላበለ በቲ ሓደ ወገኑ ኑሮ እናደፍአ በቲ ሓደ ወገን ድማ ወዲ እናለዓዓለ ንዑ ሓሚሙ ተሎ ንዑ ከላዕል ወዲ እናለዓዓለ ቀስ እናበለ ሂወት እናመርሐ ከሎ ኣብቲ ግዜ እዋንሲ ወራር ኩናት ተላዒሉ ማለት እዩ። ኣብቲ ሽዑ ወዲ እግሩ ስባር ስለ ዝነበረ ወዲ ናብ ወታደርነት ክምልመል ኣይከኣለና ናይቶም ጎራውቲ ኩሎም ግን ንውትድርና ንክፅውዕ ተገይሮም ማለት እዩ። ኣብቲ ሽዑ እዋን እንታይ ኢሎም እቶም ጎራውቲ ከምቲ ናይ ኩሉ ግዜ ዋ ብጣዕሚ ፅቡቕ ዕድል ዘለካ ርሑስ ዕድል እዩ ዘለካ ይብልዎ ማለት እዩ። ከምኡ እናበልዎ ከለዉ ኣብቲ ውግእ ድማ እቶም ዝወፁ ናይ መናእሰያት ናይቲ ከባቢ መሓዙት ይኹኑ ጎራውቲ ይኹኑ ብኣብዝሓ ተሰዊኦም ብኣብዝሓ ድማ ኣካለ ጎደሎ ስንኩላት ኮይኖም ስለ ዝመፁ እዚ ብምርኣይ ድማ ብምድናቕ እቶም ጎራውቲ ብጣዕሚ ርሑስ ሰብኣይ ኢኻ በቃ ዕድለኛ ሰብኣይ ኢኻ እናበልዎ ሰብኣይ ድማ ከምቲ ልሙድ ከምቲ ናይ ኩሉ ግዜ ምናልባሽ ዕድለይ ፅቡቕ ክኸውን ይኽእል እዩ ብምባል እዩ ዝዛዝሞ ነይሩ። እና ናይቲ ካብቲ ታሪክ ናይ ሰብኣይ እንታይ ኢና ክንማሃር ኣሕዋተይ እንታይ እዩ ነይሩ ንሱ ልሕማቕ ይኹን ልፅቡቕ ኣብቲ ሕማቕ ዘጋጠሞ ኣማሪሩ ኣይኮነን ምናልባሽ ሕማቕ ዕድል ክህልየኒ ይኽእል እዩ ዝብል ነይሩ። ኣብቲ ፅቡቕ እውን ምናልባሽ ፅቡቕ ዕድል ክህበኒ ይኽእል ኢሉ ንኩሉ እዩ ሚዛናውነት ገይሩ ይቕበሎ ነይሩ። እና ንሕና ደቂ ሰባት እውን ኣብ ሂወትና ብዙሕ ፈተናታት መከራታት ውፃእ ውረድ ከጋጥመና ይኽእል እዩ። ከምቲ ዝሓሰብናዮ ክኸውን ይኽእል እዩ ግን ኣብ ሂወት እቲኣ ንሕና ንሓስቦ እግዚኣብሔር ኣቐዲሙ ስለ ዝሪኦ ካባና ሓሊፉ ቀዲሙ ክሪኦ ስለ ዝኽእል ኣንሕና እቲ ለምሳሌ ዝኾነ ነገር ሰሪሕናዮ ክኾነልና ተሎ እቲ ዝኾነ ለኣና ልጥፋእ እንተኾይኑ እግዚኣብሔር እውን ክከልክለልና ይኽእል እዩ። ከም ምሳሌ ከምቲ ናይቲ ሰብኣይ ዛንታ ማለት እዩ እታ ፋረስ ጠፊኣ ንበረኻ ጠፊኣ ኣፍራስ ሒዛትሉ ተይዘመፅእ ነይራ ወዱ ተዘይወቅዕዎ እግሩ ተዘይስበር ነይሩ ወይ ከዓ ካብቶም ስዋእቲ ክኸውን ነይሩ ወይ ከዓ ካብቶም ኣካለ ጎደሎ ክኸውን ነይሩ ማለት እዩ። እና ኣብ ሂወትና ብሩኻት ኣሕዋተይ ሕማቕ ከጋጥመና ይኽእል እዩ
ክሳራ ድዩ ሕማም ድዩ ዕንወት ድዩ ኩሉ ማለት እዩ ብዘየገድስ ኮታ ኩሉ ንዘጋጥመና ነገር ፈጣሪ እንታይ ከም ዝሓዘናን ላብ ምንታይ ከም ዝቕይረን ስለለይ ንፈልጥ ኣብ ኩሉ ጉዕዞና ተመስገን ክንብል እዩ ዘለና በቃ ንፅቡቅ ክኸውን ይኽእል እዩ ኢና ክንቅበሎ ኣለና ክቡራት ኣሕዋተይ እና ኣንጻርቲ ልኾነ በቃ ክነማርርስ የብልናን ንምንታይ ካብዚ ኮይኑ ሕዚ ኣብ ሕልፍ ይኹን ኣብ ዘሎ ኣብ ዝኾነ ጋጥመና ሂወት ኣብቲ ዘጋጥመና ኣብቲ ዝኻሰርናዮ እንድሕረ ቁላ ማረርና ንብል ኮይና ልፅባሕ ኣይንጓዓዝን ማለት እዩ ልፅባሕ እውን ለውጢ ነምፅእ ኣለና ማለት እዩ እና ኣብቲ ዝሓለፈ ሓሊፉ ከም ዝሓለፈ ተቐቢልና ግን ልመጻኢ ከም ክውነት ተቐቢልካ ልመጻኢ ጉዕዞ ክትቅበል ኣለካ ማለት እዩ ኣብ ጉዕዞ ሂወት ድማ ፅቡቕ ናብ ሕማቕ ዝቕየረሉ ሕማቕ ድማ ናብ ፅቡቕ ዝልወጠሉ ግዜ ኣሎ እዩ ከመይ ኩሉ ቀያሪ ኣምላክ ስለ ዝኾነ ኣብቶም ሕማቓት ኣጋጣሚታት ንብሎም ኣብቶም በቃ ሕዝስ ኣውቂዑ እዩ በቃ ደጊም ኣይኾነለይን ኣይሰምረለይን እዩ ዝበልናዮ ከይሓሰብካዮ ድንገት ኮይኑ ትሪኦ ኣይኾነ ኢልካ ተስፋ ቆሪፅካ ዝሓደካዮ ኮይኑ ትሪኦ ሰሚሩ ትሪኦ ማለት እዩ እቲ ኣጋጣሚ ፅቡቕ በቃ ዋይ እዚስ ፅቡቕ እዩ እዚስ ክኾነኒ እዩ እዚስ በቃ ከምዚ ከኽስበኒ እዩ ዝበልካዮ ነገር ድማ ብኡ ኣንጻር ዕንወት ክሳራ ጥፍኣት ዝኾነ ከምቲ ናይቲ ሰብ ኣይነበረ ማለት እዩ ሒዝና ክመፅእ ይኽእል ከምቲ ኣፍራሽ 6 ኣፍራስ ሒዙ ክመፅእ ተሎ ሕዚ እሳቶም ንፅቡቕ ክብልዎ ተሎ እሱ ግን ንውላድ እዩ ሰይሩሉና ዝኾነ ይኹን ኣሕዋተይ ብተመስገን ክንቅበሎ ኣለና ማለት እዩ ብኽውንነት ተቐቢልና ኣብ ጉዕዞ ሂወትና ንኽንጓዓዝ ብዛዕባ ካብ ሕማቕ ናብ ፅቡቕ ፅቡቕ እውን ናብ ሕማቕ ምቕያር ኣብ መፅሓፍ ቅዱስና እውን እንተሪእና ቅዱስ ኣቦና ኢዮብ ማለት እዩ እንታይ ነይሩ ብዙሕ ሃፍቲ ጥሪት ብዙሕ ገንዘብ ብዙሕ ውላድ ዝነበሮ ነይሩ ግን ብሓደ ግዜ ከዓ ዝሰኣነሉ እዋን ነይሩ ማለት እዩ ኣብቲ ሽዑ እዋን ግን ደቂ ሰባት ከምቲ ንዚ ሓረስታይ ዝብልዎ ዝነበሩ ኣይ በቃ እግዚኣብሄር የለን ምስኡ ደጊም ደኺ እዩ ውላዱ ስኢኑ ደጊም ሓሚሙ እዩ ኣይጥዕ እዩ ዝብል እዩ ነይሩ ግን እግዚኣብሄር ኩሉ ክኣሊ ስለዝኾነ ታሪክ ቀያሪ እውን ስለዝኾነ ኣምላክ ግን ንኩሉ ታሪኻት ንኩሉ ነገራት ቀይርሉ ማለት እዩ ከመይ ካብተን ገንዘብ ዕፅፊ ትውላድ ድማ ዕፅፊ ተሓዳር ድማ ትጥዕና ድማ ኩሉ ተመሊስዎ ኣቦና እዮብ ድማ ዳግም ልምምስጋን ውቂዕ ማለት እዩ ሕና ደቂ ሰባት እውን ስኢናዮ ወይ ከዓ ጠፊኡኒ ከምዚና ክነማርር የብልናን ብተመስገን ከምቲ ኣቦና እዮብ ስኻ ሂብካ ስኻ ወሲድካ ዝብሎ ኣሕና ንረኽቦ ንሕና ደቂ ሰባት ሕዚ ከም ዝመስለና ዝኾነ ይኹን ነገርሲ ከምዚ ሰሪሕና ብዓቕምና ለምፃናዮ ዘጥረናዮ ገለ እዩ ዝመስለና እቲ ሓቂ ግን ከምኡ ኣይኮነን እግዚኣብሄር እንተፈቒዱ እዩ እቲ ስራሕ እውን እቲ ጥሪት እውን እቲ ኩሉ ንረኽቦ እግዚኣብሄር ሓይልና ጥበቡ ተዓዲሉና ጥራሕ እዩና ክቡራት ኣሕዋተይ ንኩሎ መስገንቲ ክንከውን ኢና ንኩሉ ክንችኩለ የብልናይ ብተመስገን ኩሉ እዩ ዝርከብ ኣብ ተመስገን ስለለለ ፀጋ ክነማርር የብልናን እግዚኣብሄር ስለለየ ፈቐዶ እዩ ኣብ ዝፈቐዶ እዋን ድማ ክስተኻኸል እዩ ክንብል ኣለና እያ ዝብል ዛንታ ካብኣ እየተማሂረ ንስኻትኩም ድማ ዘጋጠመውን ወይ ቅድመይ ሰሚዕኽምዋ ትኾኑ ነርኩም ዘይሰማዕኽምዋ ተነይሮምኩም ከዓ ያው ኣብታ ናተይ ኣቲኹም ስምዕዋ ክቡራት ኣሕዋተይ ከምቲ ልሙድ ድማ ሓናፂ ዝኾነ ርእይቶኹም ኣብ ኮመንት ይኹን ምፅሓፍ ኣይትረስዑ ከምቲ ኩሉ ግዜ ድማ ላይክና ሸር ሳብስክራይብ ምግባር ኣይትረስዑ ኣሕዋተይ ኩሉ ግዜ ናታትኩም ደገፍ ንዓይ ዓብዪ ኣስተዋፅኦ ስለዝገበረለይ ኣብ ቀፃሊ ክስካብ ንራኸብ ድማ ሰላም ዘለኹምዎ ሰላም ቅሳነት ርፍታ እናተመነኹ ኣብዚ ከዓ ፅፎት ቻው